ክቡራት ኣሕዋት፣ እንቋዕ ደሓን መጻኹም። ስመይ ኤደን ይበሃል። ሎማዓንቲ ከዓኒ ከምዚ ደረቕ ሰዓል ክሕዘና ከሎ ኣነ ዝጥቀመሉ ማለት እዩ። ፈውሲ ሓበሻ ክትብልዎ ትኽእሉ ኢኹም። ኣዴና ቀደም ንኣሽቱ ከለና ትበና ነበረት። ናይ ጅንጅቡል ከመይ ጌርካ ምስራሕ ምሳኻትኩም ሼር ክገብር እየ። ኩሉ ግዜ ኣነ ጅንጅቡል መዓት እየ ዝሕዝ ኣብዚ ገዛ። ሶ ንሎማዓንቲ እዚኣ ክንጥቀም ኢና ማለት እዩ። ክንዲ እዚኣ ሳይዝ። ሶ እዚ ቀሪፈ ኣድቂቐ ክመትሮ እየ እሞ ከርእየኩም እየ ሽዑ። ቅድሚኡ ግን ዝኸበርክን ኣሕዋተይ ማለት እዩ፣ ምሳኻትክን ኩሉ ሻዕ ከካፍለክን እንዳበልኩ ሳምሃው ሲ ግዜ ኣይረኸብኩን። ኣብቲ ሓደ ቻነል ትከታተላኒ እኳ ርኢኽናኒ ኣለኽን፣ ግን እዚኦም ካምፓኒ ኩሉ ግዜኦም ጨና ዝሰዱለይ ናይ ጨና ካምፓኒ ቅድሚ ሕጂ ርእየክን ኣለኹ። ዝደለኻዮ ዓይነት ትመርጽ ማለት እዩ። ሕጂ ንኣብነት ከምቲ ኣነ ዝነገርኩኽን ጉቺ ናተይ ፌቨሬት ማለት እዩ። ሕጂ እኳ ዲስኮኔክትድ ኮይነ ኣብ ኣማዞን ገለ ገዛእ ነይረ ክቡር ማለት እዩ። ንሱ ከዓ ኮኮ ሽነል ከዓ ብጣዕሚ እየ ዝፈትዋ። ኮኮ ሽነል 125 ነታ ንእሽተይ ጠቅም እያ ዝሸጥዋ። ግን ካብዚኦም ተገዚእኹም ግን 29 ቅርሺ ጥራይ እዮም ዝሸጥዎ። ከምዚ ኢሉ እዩ ዝመጽእ። ካብ ኩሉ ናይዚኦም ደስ ዝብለካ ከዓ ኬሚካል የብሉን፣ ቬጋን እዩ። ቬጋን ኮይኑ ሳይዙ ከዓ ክገጅፍ ክንዲ መዓት እዩ። ምስኡ ከዓ ናይ ቦርሳ ናይ ሳምፕል ከዓ ምስኡ መጸካ ማለት እዩ። ብምንታይ ከም ዝተሰርሐ ብዝነግረካ፣ ዝኾነ ነገር ክሰርሑ ከለዉ እዞም ዓዲ ኣብ እንስሳታት ይፍትንዎ እንድዮም። እዚ ግን ክሩወልቲ ፍሪ ማለት እዩ። ሕጂ እዚኣ ንኣብነት ፍሬሽ ፍሎራል ናምበር 3 ትበሃል። ካብ ኣርማኒ ኣኳ እያ ኮፒ ገይሮማ ማለት እዩ፣ እቲ ናቱ ኢንግሪዲየንት ማለት እዩ። ክሰርሕዎ ከለዉ ከዓኒ ኩሉ ካብ እንታይ ከም ዝስራሕ ኩሉ ይነግሩኻ ማለት እዩ። ካብ ሚንት፣ ማንደሪን፣ ባድስ፣ ፒዮኒ፣ ጃዝሚን፣ ቫዮሌት ሊቭስ፣ ካብ ኩሉ ይነግሩኻ ማለት እዩ። ሴዳር ውድ፣ ካብ እንታይ ከም ዝተሰርሐ፣ ንምንታይ ከም ትጥዕም። ሕጂ እዚኣ ክጥዕማ እየ ማለት እዩ። መዓት እዩ ዝሰዱለይ ኩሉ ዓይነት ደል ማለት ደድ ፈትዎ ማለት እዩ ኦርደር ዝገብር። ዋው። ከምዚ ላይት ጨና ክጥዕም። ትፈትዋ ተኾንክን ፍላወር ነገር ግን ከዓ ጥዑም ሻለክን እዚኣ ኣላትክን። ነዚ ክንዲ ገለ ዝኸውን 29 ቅርሺ ጥራይ። የዋጻካ ጥራይ ደይኮንስ የዋጻካ ንፈረቓን። እቲኦም ካምፓኒ ከዓኒ ዶዜር እዮም ዝበሃሉ። ዝሰደዱለይ ከዓ ናይ ዣዶር ማለት እዩ። ዲዮር ዣዶር፣ መቸም መብዛሕትና ሓበሻ ብጣዕሚ ኢና ንፈትዋ። ኩሉ ግዜ ኣነ ካብ ገዛ ኣይፈልያን እየ። ክብርቲ ጨና እያ። እዚኣ ከዓ ከምኣ ማለት እዩ። እንደገና ከምቲ ዝበልኩኽን ንእሽተይ ናይ ቦርሳ ምስኡ ሳምፕል መጸልክን እንታይ እንታይ ቀመም ከም ዘለዎ ከዓ ነግሩኽን ማለት እዩ። ከምቲ ዝበልኩኽን ቬጋን እዩ። እዚኣ ሕጂ ካብ ቤርጋሞት፣ ማንደሪን፣ ሻምፓካ፣ ሚዶ፣ ጃዝሚን፣ ስዊት ፒ፣ ሮዝ፣ ቤዝ፣ ኣርማዝ ውድ፣ ፕላም ኤንድ ማስክ ብኸምኡ ገይሮም እዮም ሰሪሖሞ። እቲ ካልእ ነገር ብጣዕሚ ኬሚካል ስለ ዝበዝሖ ኣነ ብዙሕ ገዲፈ ናይዚኦም ምጥቃም ዝጀመርኩ ኣይብልኒ። ከማይ ጃዶር ድፈቱ የለን መቸም ሰብ። ሶ ክቡራት ኣሕዋተይ፣ እንተ ደኣ ተገዲስክናሎም ኮንክን፣ ኣብቲ ሓደ ቻነል ከማን ገና ብሕጂ እየ ክሪኦ። ተገዲስክን እንተኾንክን ናቶም ኢንፎርሜሽን ክገድፈልክን እየ። ክስታይ ኩፐን ከዓ ኣለኒ ንዓይ ይቡን እዮም ኩፐን ክሓስረልክን ምእንቲ። ብዝተረፈ ናብዚኣ ጅንጅቡልና ክንኣቱ ማለት እዩ። ሕጂ ክንሰርሓ ኢና። ሕራይ እምበኣር ክቡራት ኣሕዋት፣ መጀመርያ ነዛ ጅንጅቡልና ክንቀርፋ ኢና። ጽቡቅ ጌርና ቀሪፍና፣ ኣንእስ ኣንእስ ኣቢልና ቆሪጽና፣ ደሓር ክንጥሕኖ ኢና ማለት እዩ ብደንቢ። ሕጂ እምበኣረይ ማይ ሓዊስና ጽቡቅ ጌርና ነጥሕኖ ማለት እዩ። ማይ ኣይተውሕድሉ ክንዘቆ ስለ ዝኾንና። ሕጂ ቀስ ኣቢልና ንዘቆ። ሕጂ ዝቑቕ ኣቢለ ምስ ወዳእኩ ነቲ ጅንጅብል ንዑ የቐምጦ ምሽ፣ ጸብሒ ክሰርሕ ከለኹ ብኡ ገይረ ዝሰርሕ ማለት እዩ። ኩሉ ግዜ ዝነግረኩም፣ ክሰርሕ ከለኹ ጸብሒ ኣብ ኩሉ መግቢ ጅንጅብልን ሽጉርቲ ጻዕዳን ደይብሉ ይሰርሕኒ። ምክንያቱ ጥዕና ኣለዎ ስለ ኢለ ዝሓስብ ማለት እዩ። ሶ እዚአን ከቐምጠን እየ ማለት እዩ ንዝመጽእ ግዜ። ሕጂ ሻሂ ፍልሒ ማለት እዩ፣ ናይ ሻሂ ማይ ውዑይ ማለት እዩ። ብሻሂ ጌርካ እዩ ዝስተ። ንቆልዑት ከዓኒ ከምዚ ዘለዎ ማለት እዩ። ቁርሲ ለያ ሙቕ ተብለሎም፣ ድሓር ክልተ ሰለስተ ማንካ ኣስቲ ተብሎም ማለት እዩ። ማዕረ ጌርካ፣ ማዕረ ክሕውሰሊ። መዓር ድላይኩም ባዕልኹም ዓቀንዎ። ገሊኡ ሰብ ኣሎ ብዙሕ መዓር ዘይፈቱ፣ ገሊኡ ኣሎ ከዓ ድፈቱ። ሶ ኣነ ስቕ ኢለ እየ ዝገብር ዘለኹ ብግምት ማለት እዩ። ንስኹም ከዓ ድላይኩም ግበርሉ። ማይ ውዑይ ክሕውሰሉ እየ፣ ክሓቀለይ ምእንቲ እቲ መዓር ቀልጢፉ። ሶ ኣብ ገዛና ሰዓል ተሓሚምና ከምዚ ኣዴና ተስቴና ነይራ። በቃ፣ ናብ ሓኪም ኣይትኸይድ፣ ገለ ኣይትኸይድ። ሕጂ እምበኣር ሻሂ ክገብር እየ ንዓይ ማለት እዩ። እቲ ማይ ውዑይን ቀጠፍ ሻህን ምስ ገበርኩ ካብቲ ጅንጅቡልን ማዕርን ከዓ ሓዊሰሉ ማለት እዩ። ኦኬ፣ እምበኣር ክቡራት ኣሕዋተይ፣ ከምዚ ይመስል ማለት እዩ። መዓርን ጅንጅቡልን፣ መዓር ከም ድላይኩም ማለት እዩ። ቆልዑ ተለውኩም ኮንኩም፣ ዕረ ስለ ድጥዕም፣ እዚ ብርቱዕ ስለ ዝኾነ ኣብዛሕ ኣብልሎ መዓር። ንዓና ንዓበይቲ ግን እዚ እኹል እዩ። ዕቅንሲ ኣየድልን እዩ ማለት እየ። ዝደለኹሞ ዕቅን ግን ከምዚ ገይራ ኣዴና ተስትየና ነይራ። ናት ኩሉ ይኮንኩም እንትሰትይዎ። ከምዚ ዝበልኩም ኣብ ናይ ምሻሂ ትሕውስዎ። ከም ሻሂ ጌርኩም ትሰትይዎ፣ ወይ ከዓ ነቲኦም ቆልዑት ከዓኒ ማንካ፣ ማንካ ከምዚ በዚ ጌርኩም ክልተ ሰለስተ ትቡ። ኦኬ፣ እዚኣ ሕጂ ናይ ሻሂ ማንካ ቆልዑ ስለ ዝኾኑ ተበርቲዕዎም ከዓ ማይ ትውስኽሉ ማለት እዩ። ንዓና ግን እዚ ጽቡቕ እዩ። ኦ ማይ ጋድ፣ ኦ ክጥዕም፣ ማይ ጋሽ። ምስ ሻሂ ከዓ ቁሩብ ማዕር ክውስኸሉ። እወ፣ ካልእ ከዓ ክብለኩም ዝደለኹ ክቡራት ኣሕዋተይ፣ ኣብዚ ዓድስ እዚ ፕሬዚደንት ትራምፕ ማለት እዩ፣ ናይ ዓሶ ፈውስሲ ጽቡቕ ኢሉ ተዛሪቡ ማለት እዩ። ሕጂ ክልተ ሰብኣይን ሰበይትን ዓበይቲ እዮም ከዓ ናይ ዓሶ መድሃኒት ነይርዎም ወሲዶሞ ማለት እዩ። ሕጂ እቲ ሰብኣይ ሻዕሻዕ መይቱ፣ እቲኣ ሰበይቲ ከዓ ዳርጋ ክትመውት ቀሪባ፣ ብጣዕሚ ኣብ ሕማቕ ኩነታት ኣላ። ካልኦት ፋሚሊ ከዓ ኣብ ኮማ ዝኣተዉ ኣለዉ ማለት እዩ። ሶ ሓደራኹም ተጠንቀቑ፣ ወላ ሓንቲ ከይትወስዱ። እዚ ትርእይዎ ኣለኹም ናይ ኣቦታትና ዘጽንሑልና። ኣይ ዶንት ኖ፣ እዚኦም ንኣሽቱ እኳ ብዙሕ ኣይትዝክርዎ እንትኾኑ፣ ንሕና ግን እዚ ቅድሚ ናጽነት ገለ ኣጸቢቕና ቅድሚኡ ዝነበርናስ ከምዚ ገይረን እየን ኣዴታትና ደሕውያና ነይረን እሞ፣ በጃኻትኩም ተጠንቀቑ ኢኹም። ኣብ ኬንያ እዚ ዲቶል መፅረይ ንሱ ክትሓውዩ ኮሮና ከይሕዘኩም መከላኸሊ ኢሉ ሓደ ቀሺ ኣስይዎም 59 ሰባት መይቶም ኣለዉ። ሰሚዕኩሞ ትኾንኩም ኣብ ኒውስ። ናይ ብሓቂ ዘሕዝነካ። ሶ በጃኻትኩም እንተ ደኣ ገለ ትወስዱ ደሊኹም ከምዚ ናይ ኣቦታትና ደጽንሑልና ጅንጅብል፣ ሽጉርቲ ጻዕዳ ዳሲ። ሶ ኤኒታይም ዝሓርሐረኩም ውዑይ ሻሂ ከምዚኣ ጌርኩም ትሰርሑ ተማሒርኩም። ብእውነት ኩሉ ግዜ ኣነ ከምዚ ዝጥቀም። ሶ እዚኣ እየ ምሳኻትኩም ከካፍለኩም ደልየ። ፈቲኹማ ክትኮኑ እዛ ቪድዮ ተስፋ እንዳገበርኩ ኣብ ዝመጽእ ክሳዕ ዝርእየኩም ደሓን ቀንዩ። ዝኾነ ነገር ክሰርሐልኩም ትደልዩ ነገር ተሎ ከዓኒ በጃኹም ከይተሰከፍኩም ሓብሩኒ። እቲ ናይ ጅንጅቡል ከዓ እቲ ዝረኣኹሞ ከዓኒ ኩሉ ሻዕ ኣነ ብጅንጅቡል ገይረ እየ መግቢ ዝሰርሕ። እዚ ከዓ ከቐምጦ እየ፣ ድሓር ጸብሒ ክሰርሕ ከለኹ የእትዎ ማለት እዩ። ኩሉ ግዜ ንምንታይ ክትገብሪ፣ ንምንታይ ኩሉ ግዜ ጅንጅቡል ትገብሪ ኣብ መግቢ ክትሰርሒ ከለኺ ገለ ኢኹም ትብሉኒ መብዝሕትኹም። That's why ንኩሉ ግዜ ንጥዕናኻ ጅንጅቡል ዝመስሎ የለን፣ ሽጉርቲ ጻዕዳ ዝመስሎ የለን። እዚአን ክልተ ካብ ገዛ ኣይፈለየንን እየ ማለት እዩ። ሕጂ ኸዓ ለምቅነ ቁርትለይ ከምዚ ኮልድ ምሻለኩም ሰዓል ጉንፋዕ ቀላል ከምኡ ዓይነት ሒዛኒ ስለ ዘላ እዚአን ባዕለይ ክውድአን እየ ማለት እዩ። በብቁሩብ ምስ ሻሂ እንዳሓወስኩ ውዑይ ደኣ ስተይዎ ኢኹም ከዓ ክሰትይዎ ከለኹም ኣውዒኹም ኢኹም ትሰትይዎ። ኣይተፍልሕዎ ከዓ፣ ኣብ ዘፍላሕኩሞ ማይ ሓውስዎ እምበር ኣይተፍልሕዎ። እቲ ናቱ ማእዛ ከይጠፍአኩም ምእንቲ፣ እቲ ናቱ ምሕያል ከይጠፍእ ምእንቲ። ዕድመን ጥዕናን ነቦታትናን ነዴታትናን እዚ ዝፈጠርዎ ቅድሚ ሸሓት ዓመታት ከምዚ መን ሓስቦ ቆልዓ ረሲኑሲ እዚ ጨና ኣዳም ምስ ዘይቲ ሕውስ ኣቢለን ይደርዘኦ ምሽ ነብሱ እቲ ረስንስ ሽዑ ሽዑ ጠፍእ። ተዝኾነ ሰብ ከዓ መንሽሮ ገለ ኣብ ክሳዱ ወይ ኣብ ዝኾነ ኣብ ዝረኣይ ቦታ ተወፂዎ ይልጥፍዎ፣ ቆፅሊ ጨፍጭፎም ይልጥፍዎ። ከምዚ ኢላ ባዕላ ትወፅእ። ሓኪም ኣይድልየካ ገለ የድልየካ። ሶ ኩሉ ግዜ ኣነ ናይ ብሓቂ ናይ ባህላዊ ከምቲ ዝበልኩም ማለት እዩ። ሶ እዚኣ ንድሩቕ ጉንፋዕ ዘለዎ ሰብ ፈውስያ። ገና ሑቕ ከተብለኩም ከላ ቀልጢፍኩም ካብዚኣ ወሲድኩም የሕውይዋ ኢኹም። ብዝተረፈ እዚኣ ነይራ ናይ ሎሚ። ፈቲኹማ ክትኮኑ ተስፋ እንዳገበርኩ ደሓን ቀንዩ። ርሑስ ቀዳሚ ሰንበት። ኣብ ዝመጽእ ሰሙን ክርእየኩም እየ። I love you all so much. ሰብስክራይብ ከዓ ኣይትረስዑ። የቐንየለይ ክቡራት ኣሕዋተይ። I don't think we got enough time to sort out all the fights, to sort out all the lies. Oh, baby, yeah. There was a part of me that knew that, and still I'm caught by surprise. I thought you'd always be mine.